سلام طعني هابلنا خبرات سمعتي تملكتي ناتنا فورم كم يصنحكم لكم ناتنا فورم انه ماليسا لا انا هاجر تخلى برهاني لو ما انتي جنبوت شدشته 2017 عام تمرتي وانا وزيناتات اللوم ጉዳይ ጌታቸው ረዳ ከምዘሎ ኮይኑ ካለ حديش حبريታ اللوم ህዝባዊ የሓርነት ትግራይ ውሳነ ቦርድ መረጻ ኢትዮጵያ አይቀበልን ክብለ ይኽእልን ዝብል ዘረባ ጌታቸው ረዳ ከምኡ ድማ ክርስቲያኑ ሽም ዝርዝሮም ተታሒዙ ዘሎ አመራርሓ ህወሓት ዝተመልከተውን በአልማንዮም ዝኹነታት እዚ ካልኦት ጸብጻባት እውን ናባኹም ክነብሊና ሰላማዊ ሰልፊ ጻውዒት ተጸዊዕሎ ኣብ ዞባ ደቡብ ትግራይ ከምኡውን መግለጺ ዶክተር ደብረጽዮን ገብረ ሚካኤል ዝቃወም ካልእ ሓድሽ ክስታይውን ወጽዮሎ እዚ መግለጽ እዚ እንታይ ይመስል ብዛዕባ ምንታይ እዚ ዝረብ ዘሎ እንታይ ዝበሃል ዘሎ ሕዚ ጽጹይ ሓበሬታ ካብ ናትና ፎረም ናባኹም ክነብሊና ዝዓቢ ሰላማዊ ሰልፊ እውን ዝተጸውዐ መንዩ ኣበይ እዩ ዝብል ሕፅረ ቢልና ናባኹም ክነብሊና ካብኡ ድማ ዝርዝር ካልእ ጉዳያት እውን ክነልዕልና ብዛዕባ ላዕለዎት ኣመራርሓ ህወሓት ዝተመልከተ እውን ዝበሃል ዘሎ እንታይ እዩ መን እንታይ ይብሎ ኣሎ ካብ ናትና ፎረም ሕጂ ክሰምዕኹም ናትና ፎረም ድምፂ ኩሉ ናባኹም ክተብል ሕጂ ሰዓታ እንሆ በፂሑ ጀሚሩ ኣሎ እዚ ቪድዮ እዚ ላይክ ጌርኩም ክጅምሩ ሼር ሳብስክራይብ ብምግባር እውን ቤተሰብ ክትኾኑ ኢና ንዕድመኩም ናብቲ ዋና ጉዳይና ቅድሚ ምእታውና ሕፅር ዝበለ ዜና እውን ክነስዕብ ኢና እዞም ዜናታት እዚኦም ከም ሓበሬታ ኣብ ማሕበራዊ ሚድያ ተወዚዖም ዘሎ ካብ ዞባ ደቡብ ትግራይ ዝረኸብናዮ ኢና መርገፂ ወይ እውን ንሚድያና ዝምልከቶ ይኹንን ሓበሬታታት ክንረክብ ከለና ናባኹም ኢና ብቐጥታ ነብፅሕ ሰሚዕኹም ንስኹም ከዓ በቲ ዝሰማዕኹሞ መሰረት ርእይቶኹም ትህቡ ትግራዋይነት መረጋገፅቲ ሓደ እንታይ እዩ ምዝራብ ሓሳብካ ምግላፅ ክስታይ ይህን ምሂም ይበሃል እዩ ብልክዕ ክንከይድ ኣቐዲመ እንዳተሓሳሰብኩ ናብ ዝርዝራቶም ክሓልፍ እየ እቲ ፈላማይ ሓበሬታና ብፍንጫል ጉጅለ ዝምራሕ ህወሓት ኣይውክለናን ዝብል ርእሲ ዝሓዘ እዩ ንምሕዳር ዞባ ደቡብ ትግራይ እቲ ብምሕዳር ግንቦት 5 2017 ዓመተ ምህረት ኣብ ዝሃቦ እዋናዊ መግለጺ ትግራይ ብሰንኪ ምልካዊ ዓንዳሮ ጉጅለ ማእኸል ትካላት ሓደሽድሽ ኢሎም ኣብ ቀልቀል ጸድፊ ምብታን ትርከብ ማእኸሊና ግዝያዊ ምምሕዳር ትግራይ እዩ ክብሉ ድማ ዋና ኣመሓዳርቲ ዞባ ሃፍቲ ኺሮስዮም ተዛሪቦም ስለዚ ህወሓት ኣይውክለናን ኢሎም ኣለዉ እዚ ዝተመልከተ ሓደ ሓበሬታ እቲ ሰሚዑ ዘሎ ካብ ዞባ ደቡብ ትግራይ እቲ ካልእ ጉዳይ ድማ ዓብዪ ሰላማዊ ሰልፊ ህዝቢ ራያ ብዝብል ዝተጸውዐ ኣሎ ብዛዕባ ዞም ከምዚኦም ዓይነት መግለጽታት ብዛዕባ ዞም ሓደ ኩነታታት ተመሊስና ካልእ ጉዳይ ስለነልዕል ኣብኡ ብዝርዝር ክንብሎም ኢና እቶም ሓበሬታ ግን ከም ዘለዎ ስምዕዎም ካብ ዕግርግር ደም ምፍሳስ ወፃኢ ክነብር ዘይኽእል ጉጅለ ምልክን ዕንደራን ብጠርናፊኡ ኣቢሉ ኣብ ልዕሊ ህዝቢ ራያ ዝኣወጆ ግልፂ ናይ ኩናት ኣዋጅን ምቋም ዝዓለመ ዓብዪ ሰላማዊ ሰልፊ ክካየድ እዩ ይብል ህዝቢ ራያ ዓብዪ ሰላማዊ ሰልፊ ብምክያድ ድምፁ ከስምዑ እቲ ሰላማዊ ሰልፊ ድማ ኣብ ክልተ ዝተፈላለዩ መዓልትታት ክካየድ እንትኾን ብነበርቲ ከተማ ማይጨው ጽባሕ 5 ግንቦት 2017 ዓ.ም ዝጅመር እዩ ኣብተን ዝተረፋ ከተማታትን ወረዳታትን ራያ ዝርከብ ነባሪ ድማ ቀዳም 9 ግንቦት 2017 ዓ.ም ሰላማዊ ሰልፊ ብምክያድ ድምፁ ከስምዑ ዝብል ዜና ኢና ሰሚዕና ዘለና ኣብቶም ቦታ ካብ ዝተሓዙ ጭርሖታት ሰላም ህዝብና ዝዘርግ ኣብ ልዕሊ ህዝቢ ራያ ዝተኣወጀ ኩናት ጻሕታሪ መግለፂ ደብረጽዮን ብትሪ ንቃወም ብዶክተር ደብረጽዮን ገብረ ሚካኤል ዝምራሕ ፍንጫል ህወሓት እውን ኣይውክለናን ብሽም ሓርበኛታትና ስድራ ሰዋኣትን ነባር ዓቕምና ዝግበር ሸቐጥ ደው ይበል ዝብሉ ጭርሖታት ክትሓዙ ከም ዝኾኑ እውን ይንገረሎ እዚ ዜና እዚ ካብቲ ቦታ ዝረኸብናዮ እዩ እዚ እቲ ዘሕዝን ፖለቲካ ትግራይ እዩ ከም ዝኾይኑ ዘሎ ኣብ ትግራይ ዘሎ ፖለቲካዊ ሕማቕ እዩ ናብዚ ኣብፅሒና ዘሎ ብዝተፈላለየ መልክዑ ክግለጽ ይኽእል እዩ መን ከመይ መን ይተሓታቲ ዝብል ግልፂ እዩ ስራሕቲ ትግራይ ወይ ድማ ኣመራርሓ ትግራይ እዮም ብግልፂ ነዚ ጉዳይ ዝተሓተቲ ዝኾኑ ኣብ ትግራይ ንዘሎ ፖለቲካዊ ሕማቕ ማለት እዩ ስለዚ ኣብ ትግራይ ዘሎ ፖለቲካዊ ሕማቕ እዚ እዩ ዘሎ ቅድም እንትብል ብናትና ፎረም ዘቕረብናዮ መደብ ነይሩ ኣብ ትግራይ ዝገርመኩም ኣብ ትግራይ ሽረ ድዩ ዓድዋ ድዩ ዓዲግራት ድዩ ራያ ድዩ ኮረም ድዩ ማይጨው ድዩ ግዝያዊ ምምሕዳር ትግራይ ኣየድልየንን ሕወሓት ኣየድልየንን ውናት ኣየድልየንን
عرنا أيدلنن أيكونن زبزلو حزون بصورة تحيزنا نتقفئنا زلنا نجزيو من محدار تقرأي دقفتينا التبلو أبراياز اللخم سبات أحد حوات تقارلتي مرحتي كندي واقاز غفلكم اتهز بدما خميلو خمز حقزكم اتفلتو أبو جرات عسر عدي حرستاي أرعتو ندا دربي مريتو بسب حافتي تمنتلو ناب مقالة ناب عدو عدقرات شرا نلمنا يخيدلو أب علامات أي يلمنا بزع بازي نفتح زركبلو بايتا تزاربو مجمرة أبو يتسارة أبو زنود قاب ورا بايز رخبنا يوبز حلف حبريت هزمتنا خمز راخم موي بوشت اون حدث تلاخ فيديو له من البات بدن بسونا صارينا مدب نسرح ديو اب مايچاو بزع بازي حدا نجر كيبلنا ازون شقطيو حزون بشم حزب رايا بشم حزب عدوا بشم حزب عدغرات كوتاس تግራይ ንሽቅጠላለና ፖለቲከኛታት ይሽቅጡላለው ኣብ ማሕበራዊ ሚድያ አለው ደገፍቲ ወይ ድማ ከምዚ መነቃቃሕቱን ኢሎም ይጽዋ ሓደ ሻብ ንባዕሎም ይሽቅጠለው እዚ ንምርግጋጽ ላይቭ ድሌት እንድሕርዳ ሓልኩም አቱም ከምዚ ወይ ዝዛረቡ ዘለኹ ሓሶት ትብሉ እንድሕርዳ ሓልኩም ብላይቭ ናትና ፎረም ሰብ ኣብ ማይጨው ኣብ ኮረም ናይ ባዕላ ሰባቱን ስለዘለዋ አቡ ለኢኽና تهزب انتا إذا حتى تزلو أبال لاماتا مريت زشتو زلوتو تغارو لو معات مريتهم زتوالعو زتخحدو تغارو نيو بشمقلنا إياه مريت اختفايت قال طول كان لخبز حج ساعة أبال لاماتا تتمم محدار سلازيل بشمقلنا أخا بمسكريخا توم مسخاخر توم محارو موتيوم نايب عالم سب شماقلك زعي قبرمو يشتو كاو خيركا كتقبل كتبل كلخا ناي مكحد ነገር ይራሎ መሬት በኢዳ ዙር አቡራ አይና ዘለን ሐጅ ብዛዕባ ዘይ ጽሑፉን ዘም ሰባት እዚኦም እስኪ ሰላማዊ ሰልፊ ዘሎ ሕዚ እንታይ ዝው ዘሎ ዞባ ደቡብ ትግራይ ዘውፅኦ መግለጽ ሕወሓት ናይ ምቋም መሰል ኣለዎ ብትክክል ዘይ ምልከቶ ተኮይኑቲ ዘረባ ደብረጽዮን ነቲ ዞባ ሓደጋ ተኮይኑ ብትክክል ዛሕጅብ ዘአዘወጸት ሓበሬታ ሒዙ ክወጽእ ግድን እዩ اتي سناي من محدار قنا يفتحون زلو بقى اب شقط اب هويتا علنا اب سري سرخا بهلخ نخدو خيادو بزح نجر يغفلنا ليو اسكريتكم هابو بزعبازي ناب حوحات دعلو تمررحا بشعب ياخرشنو تبايلهم شم زرزرهم تصحيفهم مستوحلو بعلمانيوم اسكي نملكت اب ጌታቸው ረዳ አመልኪቶም ዝወሃቡ ዘለው ርእይቶታት خجمر اب ጌታቸው ረዳ አመልኪቶም ዝወሃቡ ዘለው ርእይቶታት بأبزح بصبق عيني زرعيو يكون ويدما بأنا بستملكتكوهم من قدي بزح سب بتانيحيت على محتت انترفيو نبر بريزيدنت جزاوي محدار تقراي تجيتاتشو ردا زخوري سبلو بزح دقفتن توقامتن ونحاويسو أو كوريا لو بزعبا حوحت عمل كيتو زتزاربو جيتاتشو ردا بزح ما أنا بقلي بزح سحتات زي كهلو يخيلي بعلو وانت بعلو جبارو ونسلا زخوانة تجيتاتشو قرب جن نبعلو خابت حوحات وزيو حوحات كمزي قبرو نيروم زي كونس كمزي نجبر نيرنا قبل نيرو نايجيتاتشو دحر حز زاربوم زارباتات تأمان النتو كاس انو إزبل قمتلني مغنياتو أبزانا جرزيا زلوو تلعلالنت ويدما أبزانا جرزيا زلوو تيمبو ويدما تي قلت عفو فتنتو ديو قليو ديو خصوصا يقورو نقط أمن نقط علي حوحت بورد مرزا ويدما حوحت بورد مرزا زوصنو وسالك قبل قدنيو ويدما بورد مرزا حوحت كاب بوليتيكا عالم مصر رازو لكعيو إلو استزارو زربالو أنا كم حدا سب أبتقرأ زلزو زخوني يكون بوليتيكا ودب نايبعلو واقالو أيكون عنده واحد علي 5 عمت سقبله بلصقنا ون اتي اب تግራይ ዝበጽሐ ጸገም ከም ዘሎ ኮይኑ ብምጥፍፋ በመድምሳስ ኣይኣምነን ኣነ በግለይ ብልጽግና ክጠፍእ ኣለዎ ወይ ድማ ትውድብ ክስረ ዘለዎ ኣይብልን ከምኡ ዓይነት ድሌትን ግስታዩን ይብለይ ክእረም ወይ ድማ ካብቲ ውድድር ንኣብነት ሓደ ኣትሌት
ኖ ይውፃእ ይደርበ ወይ ድማ ይወገድ ወይ ድማ ከልክልዎ ኣይትብልንኻ ኣትሌት ኣብቲ ውድድር ፖለቲካ እውን ውድድር እንድዩ ውድብ ሕወሓት ድማ ክእረም ተሃልይዎ ክእረም ብስነ ስርዓት ክወርድ ተኮይኑ እውን ብስነ ስርዓት ስርዓት ዝበሃል ነገር ክንለምድ ኣለና ባህላ ስርዓት ንኣብነት ኣብ ናይ ጌታቸው ረዳ ፃንሒት ሓደ ስርዓት ዝጎደሎ ቃለ ምሕትትን ንሕወሓትን ንብልፅግናን እውን ዋላ ነቲ ዘማኽሮ ዘሎ ስርዓት ብልፅግና እውን ዘኹሪ ዘረባ ይዛረብ ነይሩ ሓደ ሎጂካሊ ወይ ድማ ብስነ ሓሳብ ደረጃ ዝኾነ ናይ ባዕሉ ኣመለኻኽታ እንድሕር ዳ ርኢናዮ ነቲ ሂወተይ እስትንፋሰይ ዝብሎ ዝነበረ ውድብ በዝልክዕ እዚ ከምዚ እንተይሉስ ንዓይ እውን እዩ ዝብል ብልፅግና ስለዚ ንባዕሉ እውን ሓደጋ እዩ ስለዚ ጌታቸው ኣብ ኣየር ተንሳፊፉ ዝተርፈሉ ባይታ ዓድል ዝፈጠረ እውን ይመስለኒ ካልኣይ ጌታቸው ረዳ ብመንግስቲ ኢትዮጵያ ብቀዳማይ ሚኒስትር ኢፌድሪ ዶክተር አብይ አሕመድ ዓሊ ዝምራሕ ውድብ ሓደራ ተቐቢሉ ዘመሓድሩ መንግስቲ ኣማኻሪ እዩ ኣማኻሪ ክኾን ከሎ ደሞዝ ይኽፈሎ እዩ ጌታቸው ረዳ ብዛዕባ መንግስቲ ኢትዮጵያ ዝኸፍሎ ክፍሊት ከፊልዎ ስርሐለይ ዝበሎ ስራሕ ኣይኮነን ክዛረብ ውዒሉ ቀንዩ ትማልን ቅድሚ ትማልን ብዛዕባ ካልእ ጉዳይ ብዛዕባ ሕወሓት እዩ ዝዛረብ ነይሩ እዚ ነጥቢ ኣብ መውፃር ገለ ዝብሉ ሰባት ኣለዉ እሱ ኣይኮነን ድሕሪ ዝተወሰኑ መዓልትታት ሓድሽ ነገር ኣሎ እዚ ከምዚ ምባል ኣየድልን ግን ሓድሽ ነገር ከም ዘሎ የርድእካ ትኹነታት ዝኾነ ነገር ዝመፅእ ነገር ኣሎ ስፔሻሊ ወይ ብልዕሊ ሕወሓት ኦር ምስ መንግስቲ ኤርትራ ተታሒዙ ሓድሽ ነገር ክህሉ እዩ ንዕኡ ከም መንደርደሪ እውን ጌታቸው ረዳ ይጥቀመሉ ኣሎም ክርሸኑ ሽም ዝርዝሮም ዝተታሓዙ ብሻዕብያ ኣለው ላዕለዎት ኣመራርሓ ሕወሓት ዝበሎም ኣለው እቶም ወርቂ ዘሪፎም ዝተባሃሉ በዓል ጀነራል ምግበይን ካልኦት ጀነራላት ትግራይ ሹም ዘርዚርካ እቶም መራሕቲ ሹም ዝተዘርዘሩ ዝተባሃሉ ኣይገለፀን ስለዚ ጌታቸው ረዳ ሓስዩ ክኸውን እውን ይኽእል እዩ ሓስዩ ምክንያቱ ቃል በቃል ናብ ምዝራብ ኢና ክነኣቱ ሕጂ እቲ ዝሓለፈ ቃልሲ ኣብ ምንሻው ተደጋጋሚ ቃላት ይፀውዑ ነይሮም ጌታቸው ረዳ ንኣብነት ኣብ 9 ኪሎ ሜትር ኮይኑ ዘዋግእ ጀነራል ውግእ ፃዕፅዕዎም ደኺምዎም ወይ ድማ ተጠቂዖም ወይ ድማ ተሳዒሮም ንድሕሪት ዝመፁ ሰራዊት ትግራይ ይርሽኑ ነይሮም ኢሎም እዚ ምስ ውድብ ዝተሓሓዘ ኣይኮነን ሕወሓት ተጠቃዕት ገለ ኮነት ፐርሰናሊ ንዓይ ከም ሚድያ ድማ እናትና ፎረም ፍጹም ዝመልከተና ኣይኮነን ድላያ ክትኾን ትኽእል እያ ዝድለያ ኣብ መእተዊና እውን ከም ዝበልናዮም ኣመራርሓ ሕወሓት ከምዚኣ ገይሮም ሰሪቆም በሊዖም ኣጭበርቢሮም ዝበልዎ ምናልባት ኣነ ብግለይ እንድሕር ሓቲትኩምኒ ይንእስ ይኸውን እምበር ልዕሊኡ ፈፂሞም ይኾኑ እዮም ኢለ ዝኣምን ኣነ ኣብቲ ናቶም ወንጀል ምንም ዓይነት ሕቶ የለን ኣብቲ ናብ ህዝባዊ ቃልሲ ግን 360 ዲግሪ ተኸቢቡ ምስ ፀላኢ ዝቋሻሕ ነበረ ንዓመታት 2-3 ዓመት እቲ ናይ ህዝቢ ትግራይ ከይዲ ቃልሲ ከመይ ጌርካ ተናእሱ ስኢልና ኢና ንፉክር ነርና ስኢልና ኢና ክስታይል ንበር ኦኬ ንሱ ክኸውን ይኽእል እዩ ስኢሉ ይፉክር ነይሩ ክኸውን ይኽእል ንኣብነት ናተይ ሓወይስ ስኢሉ ዲ ተሰዊኡ እዩ ኖ ግደፉ ናተይ ሓወይት ናትኩም ሓውኩም ሓፍትኽን ኣዴና ኣቦና ንሱ ንግደፉ እቲ ንዕኡ ከይሞት ኢሎም ዝዕጅቡ ዝነበሩ ዝተሰውኡ ክልተ ዓጀብቱ ዝተሰውኡ ስኢሎም እዮም ዝተሰውኡ ማለት ድዩ ጌታቸው ረዳ ከምቲ ሰውን ዝብሎ ሞ ክብለን ከሎስ ሃገረ ትግራይ ይብል ነይረ ከም ዝበሎ ሞ ክብል ከሎ ዝሓንሸሾ ነገር ኣሎ ኣብ ናይ ህዝቢ ትግራይ ኣብ ናይ ጌታቸው ረዳ ፃኒሒት እንታይ ተዓዚብካ እንድሕር ዳ ኢልኩምኒ ጌታቸው ረዳ ፈላጥ ከም ዝኾነ ተረዲእ ግን ከም ዘይኽእል ግን ማለት ኣይኽእልን ምፍላጥን ምኽኣልን ከም ዝፈላለ ተረዲእኒ ሕጂ ሓደ ሰብ ብጣዕሚ ይፈልጥ ማለትስ ብጣዕሚ ይኽእል እዩ ማለት ከም ዘይኮነ ተረዲእኒ ንኣብነት ብዛዕባ ኒውክለር ፊዚክስ ብዛዕባ ኳንተም ብዛዕባ ማለት ብጣዕሚ ርቕቕ ዝበሉ ኣብ ዓለምና ዓብይ ፅዕንቶ ኣብ ቴክኖሎጂ ዘለዎም ነገራት የዛረብ ዘለኹ ብዛዕባ ኳንተም ፊዚክስ ገለ
ዝፈልጡ ዘምሁሩና ምሁራት ተጋሩ ኣለዎ ወዶ ንሶም ፈላጣት እዮም ኣብቲ ተግባር ከይዶም ግን ናብቲ ተግባር መግጥጣም ዝኣትው ድማ ክኢላታት እዮም ስለዚ ጌታቸው ረዳ ከምዚ ክስታይ ዝበሃል ኣሎ ከም ዝፈልጥ ይዘርደካ ማት ዝኾነ ነገር ከም ዝፈልጥ ብደንብ ገይሩ ይርደካ ብደንብ ገይሩ ይነግረካ ግን ይኽእልን እዩ ዘይኽእለሉ ምኽንያት ሓደ እንታይ እዩ ባዕሉ ይነጊርና ንኣብነት በዓል ጀነራል ምግበይስ ባንኪ ኣበይ ይቕምጡ ከም ዘለዎ ሲፈልጥ ፕሬዚደንት እንድሕር ደኣ ነይሩ ኩሉ ነገር ሓላፍ እንድሕር ደኣ ነይሩ እዚ ነገር እዚ ናይ ሙሳን ስርዓት ናይ ምኽባር ሕጊ ናይ ምኽባር ሓላፍነት ዕድል ዓቕሚ ነይርዎ እዚ ይገበሮን ሕዚ ጀነራላት ከምዚ ይገብሩ ዶ ይገብሩ ነው ይኮነን ክገብሩ ይኽእሉ እዮም ይገብሩውን ሕጂ ልቢ ክንብሎ ዘለና ጌታቸው ረዳ ብዛዕባ ሕወሓት ኣብ ዝተዛረቦ ብዛዕባ እቶም ወንጀላት ኣይኮነን ብዛዕባ ትግራይና ዝተዛረባ ዘረባ እዛረብ ዘሎ ጌታቸው ረዳ ብዛዕባ ኣብ ኮረም መንእሰይ ኮረም ብዝሓለፈ ወርሒ 100-200 ዝኾን መንእሰይ ኮረም ሓፂሉ ናብ ስዑድ ዓረብ ከይዱ ንምንታይ መንእሰይ ወራባዬ ብን ኢሉ ይጠፍእ ኣሎ ንምንታይ ሕጂ ዞባ ደቡብ ንጌታቸው ዝወከለ ምርሓና ኢሉ ዝወከለ እንድዩ ካብኡ ኣብ ዞባ ደቡብ ካብ ለማጣ ድማ ናብ ሕወሓት እንድዩ ጌታቸው ረዳ ብዛዕባ እቲ ዝወከሎ ህዝቢ እንታይ ዓይነት መፍትሒ ኣቐሚጡ ሕጂ ካብ እንዳ ሕወሓት ሓደ ንምልከቶ ነገር እንታይ እዩ ኣብ ጌታቸው ዘላ ነገር ኣብ እንዳ ሕወሓት እውን ዘላ ባይዘወይ ካልእ ሲልና ከምዚ ክስታይ ንብሎ ኣይኮነን ግን ምሽቃጥ ዝበሃል ኣሎ ምሽቃጥ ንኣብነት እቲ ዓብይ ሓደጋት ምሽቃጥ ማለት ሕወሓት ፀገም ሕወሓት ንኸይፍታሕ ዝገብሩ ከም ጌታቸው ዓይነት ዝተዛረቡ ወይ ድማ ከም ጌታቸው ዓይነት ዝቃለሱ ሰባት ሪኢኹም ሕዚ እኳ ንባዕሉስ ፀገምን ጥፍኣትን ብዙሕ ሕመቕ ሕወሓት ከይንዛረብ ገይርና ጌታቸው ብዛዕባ ጌታቸው ጥራሕ ክንዛረብ ኮይና ሕወሓት ኣብ መንጎኡ ኢንቢትዊን ሻይን ይገብር ይወፅእ ይዕብልል ምስ ፀገሙስ ፈታሒ ፀገም መሲሉ ይመፅእ ብሰንኪ ድኹም ተቃለስቲ ጌታቸው ኣቃላሳይ እምበር ተቃላሳይ ኣይኮነን ኣቃላሳይ እዩ ኣብ ታሪክ ቃልሲ ንመጀመርያ ግዜ እቲ ዝቃለሰሉ ዝነበረ ዕላማ ንኣብነት CIA እዩ ናብ ፕሪቶሪያ ወሲድና ብጅቡቲ ጌርና ብዙሓት ነይሮም እቲ ቃለ ምሕተት ለቢልኩም ተሪኢኹም እቲ ጋዜጠኛ ዘይሓትቶ ነገር ጌታቸው ይዛረብ ነይሩ እዚ ማለት እንታይ ማለት ይመስለኩም በሚድያ ትርጉም እቲ ኢንተርቪው እቲ ተሓታቲ ወይ ድማ ጌታቸው ታርጌት ገይሩ ዝመፅኦ ጉዳይ ኣሎ ወይ ድማ ባዕሉ ጌታቸው ረዳ ዘዳለወ ቃለ ምሕተት እዩ ሚድያ ከምዚ ከም ብዛዕባ እዚ ክንዘራረብ ኢሉ ፋና ፀዊዕዎ ዘይኮነስ ጌታቸው ረዳ በቲ ሕጂ ዘለዎ ኣማኻርነት ናይ ኣብይ ኣሕመድ ቀዳማይ ሚኒስትር ኣብይ ከምዚ ጉዳይ ከልዕል ስለ ዝደሊ ቃለ ምሕተት ኣዳልውለይ ኢሉ ዝመፀ እዩ ማለት እዩ ብቋንቋ ጋዜጠኝነት ካብ ኢትዮጵያ ኤርትራ ወጊእና ገለ ዝብሉ ዘረባታት እውን ካብ ኣፍ ጌታቸው ሰሚዕና ሕዚ ምናልባት ዚ ካሜራ ዝዕፅው ምሰበልክዎ በይነይ ዕብድብድ ዝብለሎም ዘረባታት ኣለው ንሚድያ ዘይመጥኑ ነገራት ሕዚ ዘብሎም ኣነ ዘሰክፉ ኤርትራ 76% እዩ ወጊእና ኦር ደፊርና ትዝተረፈ ኢትዮጵያ እዩ ገለ ዝብሉ መሕፈርቲ ኣለው ንእሽተን ዝቐተለና እዚ ብዙሕ ዝቐተለና ዝበሃል የለን ሞት እዩ ሞት ሌቨል ላይ ትገብሮን ኢኻ ደረጃ ይተውፅኦሉን ኢኻ ሞት ኣይተውፅኦሉን ኢኻ ባዕሉ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዓሊ እውን እዚ ኩሉ ምጥፍፋእ እዚ ኩሉ ምቅትታል ኣየድልየና ነይሩ ኢትዮጵያውያን ንባዕልና ተዋዲእና ኢሉ ካልእ ምንም ይትረፍ መኒ ተዓዳሚ መኒ ተኽስታይ ባህሊ ከም ዘለዎ ኮይኑ ምድግጋም ስለ ዘሰልጁ
ቃልሲ ጌታቸው ረዳ ሕወሓት ክጠፍእ ምግባር ጥራሕ እምበር ፍታሕ ኣብ ህዝቢ ትግራይ ዝኾነ ነገር ንኽመጽእ ኣይኮነን ኣብዚ ሕጂ ሰዓት ንኣብነት ምስ መንግስቲ ኢትዮጵያ ወይ ድማ ምስ ስርዓት ብልጽግና ብሓይሊ ስልጣን ክስታይ ንምግባር ወይ ድማ ብሓይሊ ንምውጋድ ምሙካር ኣይከኣልን ገለ ኢሉ በቃ ኣፈኛ ብልጽግና ኮይኑ እዩ ተዛሪቡ እዚ ንምንታይ ጌታቸው በሎ እዩ እምበር ብብልጽግና መራሕቲ ተዝኸውን ሓቆም እዮም ልክዕ ድማ እዮም ልክዕም ግን ቃልሲ ጌታቸው ረዳ ኣብዚ ሕጂ ሰዓት ግልጽ ዝኾነለይ ንዓይ ወይ ድማ ቀጻሊ ኣድላይ ተኮይኑ ብዙሓት ካልኦት ነገራት እውን ሒዝናዮም ንውፅእ ነገር ክህልዎ እዮም ቃልሲ ጌታቸው ኣብ ጸላእየ ኣብ ዝብል ኣብ ኣበዳንኡ ኸሪኦም ክብትኖም ኣብ ዝብል ምክንያቱ መንግስቲ ኢትዮጵያ ብዝሃበኒ ስልጣን ወንበር ዝሃበኒ ዕድል መሰረት ገይረ እዚ ሓይሊ እዚ ክጠፍእ ክበታተን ኔትወርኩ ክበታተኽ ክጥቀመሉ ኢሉ ቃል በቃል እዚ ኢሉ እዚ ድማ ብልጽግና ስኢሉ ዝርኦ ኣይኮነን ዋላ ንብልጽግና እውን እቲ እዚ መልእኽቲ እዚ ንብልጽግና እዩ ብልጽግና ዝሃቡ ወንበር ተጠቂሙ እውን ንብልጽግና እውን ሓደጋ ከም ዝኾነ ግልጽ ይገብረሉ ኣሎ እዩ ጌታቸው ረዳ ብዙሕ ነገር ይፈልጥ እዩ ብዙሕ ነገር ግን ዝኽእለ ይመስለንን ምኽኣልን ምፍላጥን ይፈላለዩ ብዛዕባ እዚ ካሜራ ብደንብ ጌርካ ምፍላጥን ካሜራ ወይ ድማ ቪድዮ ከመይ አንግል ትሕዝ ከመይ ሹት ትገብር ከመይ ትቀርጽ ድማ ምኽኣልን ይፈላለዩ ጌታቸው ረዳ ብዛዕባ ፖለቲካ ብደንብ እዩ ዝፈልጥ ተዝኽእል ነይሩማ ኣብ ሕወሓት ዘለው ሕማቃት ኣብ ሕወሓት ዞም ሕማቃት ዝበሎም ሰባት ብደንብ ገይሩ ምጸራረጎም ኢለ ዝኣምን ኣነ ተዝኽእልማ እዚ ኩናት እዚ ኣይምተለዓለን ኢለውን ይሓስብ ምክንያቱ እታ ሕጂ ዝብላ ዘሎ ኩናት ልክዕ ከም ዘይኮነ ተቃልሲ ልክዕ ከም ዘይኮነ ተመነሰይ ሲኢሉ ከም ዝሞተ ሕልፍ ሓሊፉ ነበር ፕሬዝደንት ግዜያዊ ምምሕዳር ትግራይ ጌታቸው ረዳ ታይሉስ ጀነራላት ሓደ ጀነራላትስ ንባዕሎም ከም ጅግና እዮም ዝሪኡ ግን ጅግንነት ዝበሃል የለን ሰብ እንዳሰወየ እዮም ክስታይሎም ኢሉ ሓደ ባህርያዊ ዝኾነ ናይ ቃልሲ ታሪኽን ስነ ልቦናን ምሽርሻር እዩ ካልእ እንታይ ቁሩብ ቅር ይብለካ ይመስለካ ካብ ራያ ኣብ ታሪክ ቃልሲ ፍሉይ ህዝቢ እዩ ኣብ ቃልሲስ ብታሪክ ራያ ወይ ካልእ መዓልቲ ሒዝናይ ንቐርብ መደብ እንክህሉ እዩ ኣዲኡ ወይ ክንርሽና ኢና ወይ ምስጢር ኣውፅእ እንዳተባሃሉስ ረሽና ዝበሉ እዮም ፍሉያት ተቃለሲ ማለት ተኽሲ ጥራሕ ገለ ይኮነን ኣብ ዕላማ ኣብ ትግራዋይነት ዝበሃል መሰረት ኣብ ራያ ፍሉይ እዩ ኣነ ብዝተፈላለዩ መልክዕ ስለ ዝፈልጥ ቃልሱ ሕጂ ኣብ ዞባ ደቡብ ትግራይ ዘለዉ ኣመራርሓ ከም ፖለቲካዊ ኣፈላላይ ተሪእኹሞ ኣብ ዞባ ደቡብ ትግራይ ዘሎ ኣመራርሓ ብሕወሓት ገጽ ዘሎ ሓይሊ ከም ሓደጋ እዩ ዝሪኦ ውፅእ ኢልኩም ካብ ባዕልኹም ብኦዓም ዓይኒ ኮይንኩም ክትሪእዎ ከለኹም ሕወሓት እውን ኣብ ዞባ ደቡብ ትግራይ ዘሎ ኣመራርሓ ከም ሓደጋ እዩ ዝሪኦ ግን እቲ ፖለቲካዊ ኣገላልጻን ኣብቲ ቃልሲ ኣብ ሕቶ ይእትውን እዮም ሓደ ኪሮስ ሃፍቱ ቁሩብ ኣነ ዘይስማዕምዐሎም ነጥብታት ከም ዘለዎ ኮይኖም ኣብ ናቱ ብሉፃት ዝኾነ ተሓሳስባ ድማ ኣለዎ ንኣብነት ነቶም ክነውር ደካ ኢና ዝበልዎ ጀነራላት ክሳብ ሕጂ እውን ጀጋኑ እንዳበለ ይፅውዖም እዚ ቃልሲ ማለት እቲ ክብሪ ከም ዘለዎ እዩ ጅግንነቶም ማንም ዝወስዶ ዝምንጥሎ የለን ክትኹሪ ከለኻ ኣብ ፋና ስቱድዮ ኣቲኻ እዚኦም ከምዚኦም ኣይኮንካን ጀጋንዮም ግን ከምዚኣ ዝገበርዋ ግን ስሕተት እያ ትናሃቶም ትናይ ባዕልኻ ትወስድ ማለት እዩ ኣብ ጌታቸው ረዳ ዝነበሮ ጻንሒት ስዒቡ ንስኹም እንታይ ተራእይኩም ናትና ፎረም ኣነ ድማ ሃገር ተኽለ ብርሃን እዚ ተራእይኒ ንስኹም እንታይ ተራእይኩም ኣብ ትግራዋይነት
ምሙጋት ምክታዕ ምልዛብ ባህሪ ወይ ድማ ታሪኽና እዩ ስለዚ እሱ መሰረት ብምግባር እስኪ ገገዛኹም ብቴሌቪዥን እውን ትምልከቱና ከምኡ እውን ብስልክኹም ብታብሌት ብዝተፈላለዩ ዲቫይስ ትሪኡና ዘለኹም ርእይቶኹም ሃቡ ኣነ ሃገር ተኽለ ብርሃን ምሳኹም ፃንሕት ገይረ ናትና ፍሮም ክትድግፉን እትደልዩ ሱፐር ታንክስ ሱፐር ቻት ዝብል በተን ብምንካዕ ድጋፍኩም ክትገብሩልና እውን ንዕድም ፃንሕትኩም ሳና ስለ ዝነበረ ኣዝና ነመስግን ፀኒሕና ብካልእ ሓድሽ ሓበሬታ ክንመፅእ ኢና ክሳብ ሻቡ ሰላም